ታሪኽና ዝጅምር ኣብ 18 ክፍለ ዘመን መጀመርያ ዘሎ ግዜ እናርአና እንትኸውን እዚ ግዜ እዚ ናይ ኣውሮፓ ሰፈርቲ ኣብ ድሓናት ሃገር ክፋል ብባዕዳዊ ግዛኣት መሓዝ ጀመሩ ግዜ እዩ። ሃብቶም ሰሪቆም ናይቲ ከባቢ ተወለድቲ እውን ቀቲሎም እዮም። ከተማታት ንምህናፅ ክብሉ እውን ደንታት ተብሪሶም እዮም። ከምኡውን ታሪኽና ሓንታ ባህደን ዘላ ናይ ኮማጃ ኣባል ዝኾነት ናሩ ሰባት ጓል ኣንስተይቲ እንዳርአና እዩ። ሳሪ ዝበሃል ብጣዕሚ ዝሰልጠነ ከልቢ ዘለዎ እንትኸውን ንዓውን ብጣዕሚ ተኣማኒ እዩ። ሓደ መዓልቲ ንጎ ናሩ ኣብቲ ጫካ ብፋስ እንዳሰልጠነት እንዳሃለወት ሓደ ዓጋዘን ትርእሞ ክትሃድን ትውስን። ነገር ግን እቲ ዓጋዘን ሓደ ድምፂ ይሰምዕ ሞ ይሃድም። ናሩና እቲ ከልቢ ሳሪ ተስፋ ከይቆረፁ ነቲ ዓጋዘን ብሙሉእ ሓይሎም ምጉያ ይጅምሩ። ነገር ግን ክሕዝዎ ኣይከኣሉን። ብኣጋጣሚ እውን ኣብቲ መሬት መፃወድያ ስለ ዝነበረ ነቲ ከልቢ ጭሩ ይሕዞ። ናሩ እውን ብቁልጡፍ ነቲ መፃወድያ ተልቅቐሉ። ነቲ ከልቢ እውን ጭሩእ ናይ ተፈጥሮ መድሓኒት እንዳገበረትሉ ንርኢ። ካብኡ እንድሓር ክልቲኦም እውን ናብ ገዛ ንምኻድ እናዘጋጀው እንዳሃለው ነገር ግን ካብ ሰማይ ዝመጽእ ሓያል ዝኾነ ድምፂ ይሰምዑ። ናሩ እውን ወዲያውኑ እቲ ድምፂ ንምምርማር ተኸይድ። ኣብቲ ከባቢ ዝርከብ ጎቦ ምስ በጽሐት እውን ኣብ ደመና ውሽጢ ዝበርር ናይ ባዕዳ ኣውሮፕላን ትምልከት። እቲ ዝቕጽል ምርኢትና እውን ናሩ እቲ ሓያል ቀስተኛ ዝኾነ ታቢ ዝበሃል ሓዋት ረኽቦ። ሓዋት ታቢ ጠቕላላ ኣብቲ ጎሳ ጨካና ተዋጋኢ ተገይሩ ይቁፀር። ናብ ዓብዪ ሃደን ኣብ ዝኸድሉ ግዜ እውን ንሱ እዩ ዝመርሖም። ናሩ ቅድም ኢላ ዓብዪ ዒፍ ከም ዝረኣየት ትነግሮ። ከምኡ እውን ኣብ ቀጻሊ ዝግበር ናይ ቀስቲ ውድድር ዝግጁ ምዃና ዋላ እኳ እንተነገረቶ ታቢ ግን ገና ዝግጁ ከም ዘይኮነት ይነግራ። ካብኡ እንድሓር ናሩ ናብ ኣዲኣ ተመሊሳ ናይ ባህላዊ መድሓኒታት ብምዝግጃው እንዳሓገዘታ ኢና ንርኢ። እቲ ፋስ እንዳሓለት እንዳሃለወት እውን ኣዲኣ ንምንታይ ክትሃድን ከም ትደሊ ምስ ሓተተታ ዋና ካብ ኣካላዊ ጥንካሬ ንላዕሊ ብልሓት ከም ትጥቀም ብምንጋር ትምልሰላ። ኮይኑ ግን ኣዲኣ ናሩ ከም ዘይትኽእል ስለ ተሓሰብ ኣይተኣምናን። እዚ እውን ዘርእየና እተን ደቂ ኣንስትዮ ምስቶም ደቂ ተባዕትዮም ዓረ ምህዳን ከም ዘይኽእላ ስለ ዝሓስቡ እዩ። ድሕሪ ሰዓታት እውን ታቢ ሓደ ግዜ ዝኸውን ዝሃደኖ ዒፍ ሒዙ ይመጽእ። ነገር ግን ናሩ ሕጉስቲ ኣይኮነትን። ብኻልእ ወገን ድማ ካብ ኣውሮፕላን ሓደገኛ ዝመስል ፕሮዲተር ይመጽእ። ከም ኤሊዘር መሳርሕና ናይ ምስዋር ዓቕሚ ዘለዎ እንትኸውን እቲ ፕሮዲተር ናብቲ ጫካ ብምእታው ዓብዪ ተመን ብቐሊሉ እንትቐትል ኢና ንርኢ። ብኻልእ ቦታ ድማ ናሩ ንመድሓኒት ዝኸውን ቆፅሊ እንዳበጠሰት እተን ኣወዳት ናብቲ ጫካ ኣንበሳ ንምህዳን እንዳኸዱ ትርኢ። እቲ ኣንበሳ ሓደ ፒዩ ዝበሃል ሰብ ከም ዝሓዘ ምስ ተረድአት ምስኦም ንምኻድ ትውስን። በቲ ባህሎም መሰረት እውን ምስኦም ንኽትመጽእ ኣይፈቕዱላን። ነገር ግን ታቢቶም ዝቆሰሉ ምሕካም ከም ትሰርሕ ይነግራ። ብዙሕ ከይጸንሑ እውን ምድላይ ይጅምሩ። ናሩ እውን በቲ በሊሕ ኣእምሮኣ እንዳመርሐቶም ኢና ንርኢ። ንብዙሕ ሰዓታት ምስ ኣለሹ እውን ኣብ መወዳእታቲ ኣብ ከቢድ ኩነታት ዘሎ ፒሂ ይረኽብዎ። ናሩ እውን በቲ ናይ ባህላዊ መድሓኒት ተድሕኖ እቲ ናይ ህይወት ምድሓን ምስራሕ ምስ ወድእ እውን ናብ ገዛ ንምኻድ ይዘጋጀው። ነገር ግን ታቢ እቲ ኣረመኔ ኣንበሳ ሃዲኑ ንምቕታል ሓሲቡ ነይሩ። ነገር ግን እቶም ኣወዳት ንፑሂ ናብቲ ካምፒ ሒዘምዎ ንኽኸዱ ይእዝዞም። ነገር ግን እሱ ነቲ ኣንበሳ ንምቕታል ይኸይድ። ከምኡ እውን ናሩ ተጠራጢራ ነበረት። ምኽንያቱ ኣንበሳታት ዝሓስብዎ ወዲያውን እዮም ጨሪሶም ዝኸዱ። ንኽሳቀዩ እውን ኣይገርፍዎምን። ስለዚ ንሳ እውን ምስኡ ንክትኸድ ተሓቶ። ነገር ግን ታቢ ሓሳብ ኣይቅበሎን። እንዳተመለሰት እንዳሃለወት እውን እቲ ዝሞተ ተመንና ናይ እግሪ ዓሻራ ትረክብ። ነገር ግን ናሩ ከምዚ ዓይነት ክስተት ሪኣ ስለ ዘይትፈልጥ እንዳተገረመት እዩ። ስለዚ ናብ ታቢ ተመሊሳ ስለቲ ኩነታት ንምጥቃቕ እንዳኸደት እንዳሃለወት ፓኪ ዝተባህለ ናይቲ ካምፒ ኣባል ምስኣ ይኸይድ። ብዙሕ ከይጸንሐ እውን ታቢ ረኺቦም ኩሉ እንትነግሮ ንሱ እውን ዓብዪ ድብ ከም ዝኾነ ይኣምን። ሰለስቲኦም እውን ናብቲ ኣንበሳ ንምህዳም ይኸዱ። ናሩ መፃወድያ ብምቕማጥ እቲ ኣንበሳ ውፅኢታማ ብዝኾነ መንገዲ ምጥቃዕ ናብኦም ንኽስቀሉ ትነግሮም። ድሕሪ እውን ናሩና ፓካ ብሓባር ናብ ሓደ ኦም ይድይቡ። ታቢ ድማ ነቲ መፃወድያ ኣቕሚጡ ናብ ሓደ ቁጥቋጥ ይሕባእ። እቲ መፃወድያ እውን ዝሰርሐ ይመስል። ከምኡ እውን እቲ ኣንበሳ ናብቲ ቦታ ይመጽእ። ነገር ግን እቲ ኣንበሳ ናብቲ መፃወድያ ከይኸደ ይተርፍ። ናብቶም ክልተ ሰባት ብምኻድ እውን የትከዖም። ብመጀመርያ እውን ንፓካ ይቐትሎ። ቀስ በቐስ እውን ናብ ናሩ ይጽጋዕ። ነገር ግን ናሩ ዓርሳ ከም ትከላኸል ተኣምን። ኮይኑ ግና ነቲ ፕሮዲተር እንትምልከቶ ትኹረት ኣይሰርቃሞ። እቲ ኣንበሳ እውን ግዜ ረኺቡ ናብኣ ብምጽጋዕ ናብ መሬት የውድቓ። ድሕሪ ዝተወሰነ ሰዓታት እውን ናሩ ካብ ምድቃሳ ምስ ተስአት በገዛ መንደራ ኣብ ካምፕ ዓርሳ ትረኽቦ። ከምኡ እውን ሓዋ ዲሕንዋ ናብ ገዛ ሒዝዋ ከም ዝመጽእ እንዳነገረታ እዩ። ታቢ እውን ናይቲ ኣንበሳ ርእሲ ሒዝዎ ይመጽእ። ኩሎም ናይቲ መንደር ነበርቲ እውን ብኡ ይሕበኑ።
ከምኡውን እቶም ሽማግለታት ናይ ጦር ኣዛዚ ሹመት ይብዎ። ነገር ግን ናሩ ኣብቲ ጫካ ካልእ ነገር ከም ዘሎ እርግጸኛ እያ። ተመሊሳ እውን ክትኸድ ትደሊ። እቲ ጉዳይ ዋላ እኳ ንታቢ እንተነገረቶ ንሱ ግን ንሜዳን ገና ዝግጁ ከም ዘይኮነት ብድጋሚ ብምንጋር ሸለል ይብላ። ማንም ስለ ዘየኣምና እውን ናሩ እቲ ጉዳይ ባዕላ ንውዳእ ትውስን እሞ ብንግኡ እውን ምስቲ ከልቢ እንዳኻደት ንርኢ። እቲ ጫካ ምስ በስሐት እውን ካብ ዕንፀይቲ ልሒፃ ገመድ ትሰርሕ። እቲ ገመድ ምስ ቲፋዝ ብምእሳር እውን ናብ ኦም ትድርብዮ። እዚ እውን ብርሕቐት ኮይና ንምህዳን ክሕግዛ ምእንታን እዩ። ብድሕሪ እውን ሓንቲ ማንቲላ ሃዲና እንዳተመገበት ንርኢ። እዚ ከምዚ እንዳሃለወ እውን እቲ ፕሮዲተር ሓንቲ ንእሽተን ማንቲለ ክሕዛ ዝበለ ተኽላ ይርኢ እሞ እቲ ተኽላ ነታ ማንቲለ ምስ ሓዛ እውን እቲ ፕሮዲተር ኣርኪቡ ይቐትሎ። ብኻልእ ወገን ናሩ ናይቲ ፕሮዲተር መሰረት ንምርካብ እንዳተቐሳቐሰት ንርኢ። ድሕሪ ዝተወሰነ ሰዓታት እውን ቆርበቶም ዝተገፈፉ ጎሽ እውን ትረክብ። ናሩ እዚ መን ክገብሮ ይኽእል ብምባል እውን ትገረም። ምክንያቱ ጎሽ ናይ ክብሪ መግለጽታት ተገይሮም እዮም ዝውሰዱ። ጥቆም ምስ በጽሐት እውን ዝተደርበየት ሽጋራ ትረክብ። ነገር ግን ናሩ እንታይ ከም ዝኾነ ኣይትፈልጥን። ምርመራ ምስ ወደአት እውን እንዳኻደት እንዳሃለወት ኣብ ረግረጋ ኣትያና ንሪኣ። ዝኸፍአ ነገር እቲ ጭቃ እንዳስበጣ ምኻዱ እዩ። ከምኡውን ንእሽተን ተጸኒሓ ንውሽጢ ምእታዋ ዘይተርፍ እዩ። ነገር ግን ከም ዕድል ገይርላ እቲ ፋስ ኣብ ኢዳ ስለ ዝነበረ ናብ ሓደ ዕንፀይቲ ብምድብራይ ክትወፅእ ክኢላ እያ። ከምኡውን ጭቃ ስለ ዝተጸየቐት ኣብ ሓደ ገረብ ኸይዳ ትሕጸብ። ኣብኡ እንዳሃለወት እውን እቲ ፕሮዲተር ነቲ ሲጋራ እንዳተመልከተ ኢና ንርኢ። እቲ ዝቐጽል ምርኢትና ድማ ናሩ ሓደ እንስሳ እንዳተመገበት ትርኢ። ብተለምዶ ደፋራ ዝኾኑ ናይቲ መንደር ነበርቲ እኳ ነዚ እንተሪኦም ወዲያውን እዮም ዝሃድሙ። ናሩ ግን እተረጋግጾ ነገር ስለ ዝነበራ እቲ ርእሱ ቆሪጻ ናብቲ መንደር ሒዛ ንምኻድ ሓሲባ ስለ ዝነበረት ነገር ግን ከይተዘጋጀወት እንዳሃለወት ንሱ ቀዲሙ ስለ ዝረኣያ እንዳጓያ ኢና ንምልከት። ኣብ መወዳእታ እውን ናብ ሓደ ዕንፀይቲ ውሽጢ ተኣቱ። ናብቲ ዝኣተወ ተመፅኡ ክነኽሳ ምስ በለ እውን እቲ ፕሮዲተር መፅኡ ምበኣስ ይጅምር። ነገር ግን ብዙሕ ከይጸንሑ እቲ እንስሳ ይመውት። ነገር ግን በዚ ዝሰንበደት ናሩ ዓርሳ ንምድሓን ክትብል ናብ ሓደ ውሒ ዝኣትዋ እንዳሓመሰት ኢና ንርኢ። እቲ ፕሮዲተር እውን ደው ኢሉ እንዳረኣያ ነበረ። ነገር ግን ንዑ ስጋኣት ከም ዘይኮነ ምስ ተገንዘበ ገዲፍዋ ይኸይድ። ናሩ ናብቲ ውሕጅ ጫፍ ምስ በጽሐት እውን ኣብቲ በዓልቲ እንዳሃለወት ካብቲ መንደር ዝመፁ ሰባት ይረኽብዋ። ንሳ ምስ ጠፍአት እውን ሓዋታ ቢንዓ ክልሹ ከም ዝለኣኸም እውን ይናገሩ። ናሩ እቲ ዝረአየቶ ብስንባድ እንዳነገረቶም እዩ። ነገር ግን ማንም ከኣምና ኣይከኣለን። ከምኡውን ናብቲ ካምፒ ክትምለስ እንዳነገርዋ እዩ። ናሩ ኣይምለስን ኢላ ኣብ ዝኣበይትሉ ሰዓት እውን ኣሲሮም እንዳወሰድዋ እንዳሃለዉ እቲ ፕሮዲተር ኣብ ቀረባ ኮይኑ እንዳረኣዮም እዩ። ኣብቲ መሳሪኦም እውን ዝኾነ ምልክት እንዳገበረሎም ኢና ንርኢ። እቶም ሰባት እውን እቲ ፕሮዲተር ድምፂ ምስ ሰምዑ ፈሪሖም ፀጓም ሒዞም እንዳሃለዉ ሓደ ሰብ ናብቲ ጻዕሪ ቀስቲ ይሰድድ እሞ ቀሲሉ እውን ንምፍታሽ ይኸይድ። ነገር ግን እቲ ዝረኸቦ ማንቲለ ከም ዝኾነ ምስ ረአየ እቶም መሓዝቱ ምስሓቕ ይጅምሩ። ኮይኑ ግና በዚ ሰዓት እዚ ሰለስተ ጨረር ናብ ሰውነቱ ዝተነጣጠረ እንትኸውን ወዲያውኑ እንትሞት ኢና ንርኢ። እቶም ኣወዳት እውን ብግምት ምትኳስ ይጅምሩ። እቲ ሓደ ቀስተኛ ነቲ ፕሮዲተር ብምህራም ሓቀኛ ማንነቱ ንኽረአ ይገብሮ። ኩሎም ምበኣስ ይጅምሩ። ነገር ግን ንሱ ሓያል ስለ ዝነበረ ሓደ ብሓደ ይቐትሎም። እቲ ውግእ እናተኻየደ ኣብ ዝነበረሉ ሰዓት እውን ናሩ ዓርሳ ነፃ ንምውፃእ እንዳጎየት ኢና ንርኢ። እቲ ዝሕዝን ነገር ግን እቶም ሰባት ወዲኡ ንዓ እንዳሃደና እውን ንምልከት። ናሩ ግን ንዑ ንምምላጥ ትጎያ ኣብ ዝነበረትሉ ሰዓት ኣብ መፃወርያ ተኣቱ። ብዙሕ ከይጸንሐት እውን እቲ ፕሮዲተር ናብኣ ይመጽእ። ነገር ግን እንዳተኸራኸረት ምስ ረእያ ምንም ትገብር ከም ዘይትኽእል ብምሕሳቡ እውን ድሕሪት ይምለስ። እዚ እውን ናሩ እቲ ፕሮዲተር መሳርያ ዘይብሎም ሰባት ከም ዘይለቂ ንኽትግንዘብ ይገብራ። ብተመሳሳሊ ሰዓት እውን ፈረንሳውያን ሽጉጥ ሒዞም ብምምጻእ ናሩ ውንኣ ከም ትስሕት ገይሮም ሒዞምዋ ይኸዱ። ብዝቕጽል መዓልቲ እውን ናሩ ናብ ውንኣ ምስ ተመልሰት ኣብ ሓደ ናይ ዕንጨይቲ ጎጆ እውን ዓርሳ ትረኽቦ። ከምኡውን ሓደ ሽጋራ ዝስሕብ ሰብ ትምልከት እሞ እቶም ቅድም ኢሎም ዝሞቱ ጎሽ ንሱ ከም ዝቐተሎም ትግንዘብ። ኣብዚ ግዜ እዚ እውን ሓደ ተርጓሚ ናብኣ ብምጽጋዕ ስለቲ ፕሮዲተር ትፈልጥ እንተደኣ ኮይና ይሓታ። ናሩ እውን መልሲ ከይሃበቶ ትተርፍ። ካልእ ዝተዓገተ ሰብ እውን የርእዋ። ንሱ ግን ካልእ ዘይኮነስ በገዛ ሓዋ እዩ ነይሩ። ናሩ ሓዋ እውን ብምርኣያ ትድንግጽ። ነገር ግን ምንም ክትገብር ኣይከኣለትን። ብዙሕ ከይጸንሐ እውን ንኽልቲኦም ኣብ ሓደ ብምእሳር ነቲ ዘይረአየ ፕሮዲተር ከም መጻወርያ ንትጥቀምሎም። ታቢ ግን ይስንብድ። ነገር ግን ናሩ መከላኸልን ዘይብሎም ሰባት እውን ከም ዘይነክእ ትነግሮ። አንደበት እውን ዘይተሓሰበ ነገር ይፍጠር። እቲ ፕሮዲተር ናብኦም ብምጽጋዕ እውን ሓደ ብሓደ ብምቕታል ይውድኦም። እዚ ኣብ ዝካየደሉ ሰዓት ክልቲኦም ኣሕዋት ነፃ ክወጽኡ ኢሎም እዮም። ታቢ ድማ ንዑ ዝኸውን ፈረስ ንምድላይ ይኸይድ። ብተወሳኺ ናሩ ናብቲ ኸልቢ ዝተኣሰሩሉ ካምፕ ትኸይድ። ኣብኡ ምስ በጽሐት እውን በቲ ዘደንቕ ክእለታ ሓደ ብሓደ ነቶም ዝተረፉ ወታደራት ትቐትሎም።
ነገር ግን ከልባ ቅድሚ ሒዛ መኻዳ እቲ ተርጓሚ ናብ ኣብ ምምጻእ መድሓኒት ንክትህቦ ይልምና ብምላሹ እውን ሽጉጥ ከም ዝህባና ከመይ ከም ዝተኮስ እውን ይነግራ ናሩ እውን ብሓሳቡ ተሰማሚዓ ንቁስሉ ዝኸውን መድሓኒት ትህቦ ትኸዳብ ዝበለትሉ ሰዓት እውን ናይቲ ፕሮዲተር ድምጺ ትሰምዕ ነገር ግን ናሩ ናብቲኦም ትሕባእ እቲ ተርጓሚ እውን ዝሞተ መሲሉ ይድቀስ እቲ ዝገርም ነገር ግን በቲ ናይ ትንፋሱ ምትሓት ምኽንያት ነቲ ተርጓሚ ክረኽቦ ኣይከኣለን እዚ እውን ኣብ መወዳእታ ናሩ ድኽመት ከም ዘለዎ ንትግንዘብ ይገብራ ነገር ግን እቲ ፕሮዲተር ድኽመቱ ብብልሓት ይሽፍኖ ነቶም ሬሳታት እውን ሓደ ብሓደ ምርጋጽ ይጅምር ኣብዝሓ ግን ስለ ዝሞቱ ድምጺ ኣይሃብዎን ኮይኑ ግን ኣብቲ ተርጓሚ ምስ በጽሐ ከም ዘይሞተ ምስ ኣረጋገጸ እውን ይቐትሎ ነቲ ኸልቢ እውን ይምልከቶ ኣነጣጢሩ ክትኩሰሉ ምስ በለ እውን ታቢ መጺኡ ርእሱ ይሃርሞ እቲ ናይ ርእሱ መሸፈኒ ናብቲ መሬት ይወድቕ ከምኡ እንዳሃለ እውን እቲ ሌዘር ናብቲ ኸልቢ ዘይኮነሲ ናብቲ ኦሚ ዘነጣጽር ነይሩ እቲ ናይ ርእሱ መሸፈኒ ምስ ገበረ እውን ምስ ታቢ ምባእስ ይጅምሩ ታቢ መጥቃዕቲ ምስ ጀመረሉ እቲ ፕሮዲተር ይናደድ እሞ ኣብ መወዳእታ እውን ዓርሶ ከም ዝስውር ይገብሮ ድሕሪ ውዕድ ሰዓታት እውን ታቢ ከይተዳለወ እንዳሃለወ ብድሕሪኡ መጺኡ ብዘይ ምንም ንሕስያ ይቐትሎ ናሩ እዚ ኩሉ ኣብ ቅድሚኣ እንትፍጸም እውን ተሓዝን ነገር ግን ግዜ ስለ ዘይብላ ምስቲ ኸልባ ካብቲ ካምፒ ተኸይድ ብጽባሐይቲ እውን ብማዕዶ ሓደ ካብቶም ዝተረፉ ፈረንሳውያን ትምልከት ናብኡ ምምኻር እውን እንዳሃረመቶ ኢና ንርኢ ንኸየምልጠላ እውን እግሩ ትቖርጾ ከምኡ እውን ከም መጻወርያነት እውን ትጥቀመሉ ካብኡ እንዳሓር እውን ናሩ ናይ ሰውነታ ሙቆት ዝቕንሰላና ዓርሳ ካብቲ ፕሮዲተር ንምስዋር መድሓኒት እንዳወሰደት ኢና ንርኢ እቲ ፕሮዲተር እውን በዚ ዝተሓሰበ መንገዲ ይመጽእ ናብቲ ሰብኣይ እውን ይጽጋዕ ነገር ግን ናሩ ክረኽባ ኣይከኣለን አንደበት እውን ናሩ ብድሕሪ ተኩሳ እቲ ኣብ ርእሱ ዝነበረ ይወድቕ እቲ ዝወደቐ ብምልዓል ካብኡ እውን ትርሕቕ ናሩ እውን እቲ ናይ ርእሱ ቆቢዕ ናብኡ ከነጻጽር ትገብሮ ብዙሕ ከይጸንሐ እውን ይመጽእ ናሩ ናብ ልዕሊኡ ብምድያብ ምትኳስ ትጅምር ብናይ ባዕሉ መሳርሒ ተጠቂማ እውን ኢዱ ቆሪጻት ኢና ንርኢ ብምቕጻሉ ምስ ተኸልቢ ሳሪ ኮይና ብገመድ እግሩ ኣሲራ ናብ ትረግረግ ቦታ እንዳኣተወቱ ኢና ንምልከት በቲ ትልሚ መሰረት እውን እቲ መሳርሒ ናብ ናሩ የነጻጽር ነገር ግን እቲ ሌዘር ናብ ባዕሉ የነጻጽር ከም ዘሎ ኣይፈለጠን ምስ ተኮሰ እውን ንናይ ባዕሉ ርእሱ ይሃርሞሞ ይመውት እቲ ናይ መወዳእታ ምርኢትና እውን ናሩ እቲ ናይ ፕሮዲተር ርእሲ ሒዛ እንትምለስ ኩሎም ነበርቲ በኣ ይሕበኑ ከምኡ እውን እቲ ኩሉ ግዜ ሕልማ ዝነበረ ናይ ጦር ኣዛዚት ኮይና እንዳተሸመቱ እውን ንምልከት ታሪኽና እውን ኣብዚ ይውዳእ እዚ ፊልም እዚ ከም ትፈትዎ ኣይጠራጠርን ሓሳብ ርእይቶ እንተሃልየኩም ኣብ ኮሜንት ጻሓፉለይ